ወትሩ ኣብ ገጹ ጎሊሓ እትርኣ ብርሃን ፍሽኽታ እያ። ንኹሉ ዓቢ ይኹን ንእሽተይ ሓወይ ሓፍተይ እዩ ዝብል። ኣቀባብልኡ ፍሕሽው እዩ። ጽቡቕ ዝምድና ናይ ምምስራት ባህሪ ኣለዎ። ምስ ሰባት ቀሪቡ ክፈልጥ፣ ክመሃር፣ ተማሂሩ ፍልጠቱ ከካፍልን ከመሓላልፍን ድሕር ኣይብልን። ልዑል ምሕደራ ግዜ ከኣ ኣለዎ። ኣብ ኩሉ ጉዕዞኡ ብመደብ ክኸይድ ይመርጽ። ንነፍሲ ወከፍ ደቂቕ ብግቡእ ክጥቀመላ ይጓየ። ከም ሰብ ሕጉስን ምቕሉል ባህሪ ከም ዝውንን ከኣ ፈለጥቱን ስድራ ቤቱን ይምስክሩሉ። እዚ መንእሰይ ኣብ ሕብረተሰቡ እወታዊ ጽልዋ ክፈጥር፣ ዓቕሙ ዘፍቅዶ ሞያዊ ሓገዝ ከበርክት ካብተን ወትሩ ዝዓየለን ጥሙራት ሕላጎቱ እየን። ንነፍሲ ወከፍ ዝሓዝካዮ ሞያ ኪኖ ጥዕም ግድፍ ጀሚርካ ምውዳእ እዩ ዝመርጽ። ብመሰረት ቀለም ቀሚሱ ዝተማህሮን ተመክሮ ደሊቡ ክሰርሓሉ ዘንቀደን ዝተፈላለየ ሞያ ኣብ ዕለታዊ ህይወቱ ከሳልዮን ጥቡቕ ዝምድና ክምስርተሉን ኣኽኢልዎ እዩ። በዓል ብዙሕ ሞያ እዩ። ጂኦሜትራ፣ መምህር፣ ሰኣላይ፣ ኤዲተር፣ ስፖርተኛን ስነ ጥበበኛን ወዘተ። ኣሮን ወልደ ሚካኤል ጊላኡ። ሞያታት ክቕርብ ኣብዚሕልካ ኸውን። ብመጀመርያ ከኣነ፣ ከምዚ ዓይነት ጋሻ ማዕገር ኮይነ ብዛዕባ ነብሰይን ብዛዕባ ናይ ስድራ ቤትን ንኽገልጽ ከምዚ ዕድል ዝተዋህበኒ ብልቢ ከመስግን እፈቱ። ብምቕጻል፣ ብዝመረጽካያ ጸውዓኒ፣ ግን ኣነ ደሓን እታ ቀዳመይቲ ዝፈትዋ ሞያይ እንታይ እያ? እታ መጀመርያ ተማሃርኩላ ጂኦሜትራ እንድያ። ሕጂ እቲ ዝፈትዎ ሞያ ኣብቲ ፕሮፌሽን መጺኻ ከኣ ኣብቲ ዓውዲ ከኣ መምህር እውን እየ። ሕጂ ደሓን ዝመረጽካያ እንድሕር ጸዊዕካኒ ጸገም የብሉን፣ ዋላ ጂኦሜትራ ተበልካኒ። ኣብ ኣፍቀርቲ ስነ ጥበብ ብመንገዲ ስነ ጥበባዊ ፍርያቱ ዝያዳ ኸኣ ከም መራሒ መደብ ብምዃን ዝኣልዮም መደባትን የፍልጦ። ልዑል ክእለት ኣስተምስሎ ድምጺ ኣለዎ። ኣብ ዝተፈላለየ ኣጋጣሚታት እውን ናይ ኣዝዮም ፍሉጣት ሰባት ሜላ ኣደማምጻ ይደጋግም። ሕራይ እምበኣርከ ዝኸበርኩም ተኸታተልቲ፣ ኣብ ሃዋኪ ኢና ዘለና። ኣብዚ እዋን እዚ ምስቲ ኣዝዩ ህቡብ ዝኾነ ጋዜጠኛ ናይ ዓድና ሓያሎም በረቐ ንርከብ። በዚ ኣጋጣሚ እዚ ድማ ሓያሎም በረቐ የውሃና እንቋዕ ኣብቅዓና ናብ ሓድሽ ዓመት 2016 ክንብል ንፈቱ። ኣብኡ ድማ ብሽም ብምሉኦም ተዓዘብቲ ኣዝየ ከመስግኖ እፈቱ። ካብተን ብመሰረቱ ናብ ህዝቢ ኣጉሊሐን ከፍልጥኦ ዝኸኣላ ጥበብ እውን እየን። ኣብዚ እውን ኣይተደረተን። ምስ ግዜ ኣብ ሓዲድ ስነ ጥበብ ጉዕዞ ህይወቱን ስነ ጥበባዊ ስራሓቱን ኣበሪኹ ክሰርሓሉ ምእንቲ ናብ ገበታ ፍልጠትን ሞያን ኣምሪሑ። ብጥበብ ኣማእኪሉ ክሰርሓሉን ሽሙ ከዕብየሉን ዝከኣሎ ጽዒቱ። ኣሮን ኣብ 1989 እዩ ኣብ ኣስመራ ከባቢ ሓዝሓዝ ተወሊዱ። ኣብ ኣስመራ ዓብዩ። ኣብዚ ሕጂ እዋን ዝነብረላ ዘሎ ሓዝሓዝ ግን ጽቡቕ ናይ ቁልዕነት ግዜ እዩ ኣስተማቒሩ። ጉዕዞ ትምህርቱ መባእታን ማእከላይን ኣብ ቤት ትምህርቲ ባሕቲ መስከረም፣ ካልኣይ ደረጃ ናብ ቤት ትምህርቲ ባርካ ተሰጋጊሩ። ድሕሪ ናይ ሓደ ዓመት ትምህርቱ ምቕሳም ናብ ቤት ትምህርቲ ስነ ኪነት ኣስመራ ተጸንቢሩ። ኣሮን ካብ ቀዳማይ ክሳብ ናብ ቤት ትምህርቲ ስነ ኪነት ኣስመራ ዝጽንበር ብልጫታት እናዓተረ ከም ዝቐጸሎ ሰነዳቱ የረጋግጹ። ኣብቲ ን3 ዓመት ዝቐጸለ ናይ ሞያ ትምህርቲ ምስቶም ካብ ዝተፈላለያ ኣብያተ ትምህርቲ ልዑል ነጥቢ ሒዞም ዝተጸንበሩ ተምሃሮ ብምዃን ናብታ ቀዳመይቲ ምርጭኡ ዝነበረት ዓውደ ትምህርቲ ንድፊ ሓያል ብድሆ እዩ ገጢምዎ። እንተኾነ ከም ትምኒቱን ጻዕሩን ሓሳብ ልቡ ሰሚሩሉ። 3.72 ብምምጻእ ናብታ ዝምነያ ዝነበረ ዓውደ ትምህርቲ ክጽንበር ከኣለ። ኣሮን ብዕላማ ክምራሕን ንዝጀመሮ መደብ ከየዛዘመ ወይ ኣብ መፈጸምታ ከየብጽሖ ኣይድቅስን። ኣብ ህይወቱ ሓደ ካብቲ ተመስጦ ዝፈጥረሉ እንተሎ እውን ብዝተፈላለየ ዓይነት ቅዲ ተዋሕሊሉ ዝተሰርሐ ህንጻታት ኮይኑ ብንድፊ ናይቲ ዝተዓየ ስራሕ ከም ዝምሰጥ ይሕብር። በዚ ምኽንያት ከይኮነ ኣይተርፍን ን3 ዓመት ዝወሰደ ናይ ቴክኒክ ሞያ ብዝለዓለ ውጽኢት ክዛዝም ዝበቕዐ። ድሕሪ ምዝዛም ትምህርቱ ኸኣ ምስ መበል 21 ዙርያ ሃገራዊ ኣገልግሎት ናብታ መኣዲ ስኒት፣ ኩርዓት ሕብረ ብሄራት፣ እምነ ኩርናዕ ናይ ህይወተይን ኢሉ ዝገልጻ ሳዋ ኣምርሐ። ሓደ ሞያ ብወንን ብድሌትን ክትኣትዎ ከለኻ በቃ ሙሉእ ጻዕሪ ኢኻ ተጥፍኣሉ። ምኽንያቱ ከመይ የማዕብላ ኢኻ ትሓስብ ነታ ሞያ። ሕጂ ናይ ቴክኒካል ዝሕጉሰኒ ነገር፣ ኣዝዩ ዝሕጉሰኒ፣ ቅድሚ ናብታ ናተይ ዝርዝር ምግላጸይ፣ ኣብ ተግባር ኣርባዕተ ሰባት ኢና ካብ ገዛና ተማሂርና። የናስ ሓወይ ምስ ሙልጌታ ክልቲኦም ቀዳማይ ዙርያ እዮም። ኣቦይ ብስራሕ ይገይሽ ስለ ዝነበረ ኣጋጣሚ ክልቲኦም ድሓር ናብ ላይን መጺኦም ኣብ ሓደ ሌቨል ናይ ትምህርቲ ኮይኖም እዮም ከይዶም። ክልቲኦም ዩኒት ናይ ትምህርቲ እንዳወሰዱ እዮም መጺኦም። እዚ ክብለካ ፍርቂ መዓልቲ የናስ መካኒክ፣ ሙልጌታ ድማ ባትላሜራ እንዳሰርሑ ካብ ሓስሓስ ስታንታ ኦቶ እዮም ዝሰርሑ ነይሮም ብእግሮም። ብኡ ገይሮም ሓላይ ናብ ካልእ እንዳኸዱስ ዩኒት ከዓ ወስዱ። ክፍቲ ግዜ እኮ የብሎም። ብድሕሪኡ ተግባር እድ ኣትዮም ምስቲ ዝነበሮም ሞያ ንኸስፍሑ። ሕጂ እዞም ክልተ ዓበይቲ ኣለዉ። ንዓይ ምዕባየይ መድሃኔ ኤሌክትሪሲቲ 20 ዙርያ ኮይኑ። ክልቴናስ ብሓንሳእ ኣብ ተግባር እድሲ 2 ዓመት መመላእታ ሓንቲ ስልጣንያ እንዳበላዕና ኣሕሊፍናዮ ማለት እዩ። ሕጂ ናይ ቴክኒካል ዘሐጉሰን ነገር ብሞያ በቲ ድሌት ናተይ ስለ ዝኣተኽዎ፣ ብዝግባእ እታ ናይ መወዳእታ ፕሮጀክተይ ድሕሪ ግዜ ክንርኣ ኢና፣ ዋላ ስካን ጌርና ክንርኣ ኢና። ኣዝዩ እዩ ዘሐጉሰኒ። እዚ ዓውዲ እዚ ስሒልና እዩ። ኣሮን ድሕሪ ግቡእ ወተሃደራዊ ታዕሊም ኣብ 2008 ብመሰረት ዝቐሰሞ ሞያ ንኽሰርሓሉ ናብ መንግስታዊ ጋራጅ ዓሻ ጎልጎል ተመዲቡ። ምስቶም ኣቐዲሞም ኣብቲ ሞያ ዝጸንሕዎ መንእሰያት ሰራሕተኛታት ሓቢሩ ክሰርሕ፣ ሞያዊ ክእለቱ ከበርኽ፣ ንናይ ምስራሕ ዕድል ተራሕወሉ። ፍልጠቱ ዘፍሰሰሉ ሞያ ብምዃኑ ድማ ዓቲቡ ክሕዞን ባህሊ ዓያይነት ከስርጽን ደሪኽዎ እዩ። ጆሜትራ ኣሮን ነቲ ዝነበረ ፋልማዊ ናይ ስራሕ ዓለም ንድሕሪት ተመሊሱ ክዝክር እንከሎ፣ ኣብታ ነጻ ዝረኸብኩላ ሰዓት ከዕርፍ ኣይመርጽን። ነቲ ብፍልጠት ዝደለብክዎ ክልሰ ሓሳብ ኣብ ባይታ ክትርጉሞ ይፍትን። ብዘይካዚ፣ ዝተፈላለዩ ቅዲ ዲዛይናት ብምፍጣር ማስተር ፕላን መንበሪ ቤት ምድላው፣ ኪኖዚ ብሞዴል ኣማዕቢልካ ምስራሕን ካብቲ ወትሩ ሓርኮትኮት ዝብለሉ ዝነበርኩ እዩ ይብል። ክፍቲ ግዜ ዝበሃል ከጠፍኣና ኣይደልን። ኣብኣ እንድሕር ኣለኹ ክሰርሕ ኣለኒ። ናይ ንጎ ናይ ምሸትን ኢና ንውዕል። 6 ኢና ኣስመራ ንምለስ። ኣብዚ ሕጂ ውልቃዊ ሓያል መጽናዕቲ እየ ዝገብር። ይጽዕር እየ። ንሓደ ሰብ ኣብ ዝለዓለ ደረጃ ዘብጽሕኦ ኣነ ከም መትከል ዝኣምነለን ነገራት ኣለዋ ሰሚር ሓወይ። ሓደ ግዜ ክትህቦ ኣለካ፣ ዝኣክል ግዜ። ካልኣይ ኣድህቦ ክትህቦ ኣለካ፣ ኮንሰንትሬሽን። እታ ሳልሳይ እታ ጻዕሪ፣ ኢፈርት ትበሃል። ብዘይ ቀልዓለም ኩሉ ዋጋ እየ ዝኸፍለለን ነዚአን። ሙሉእ ዋጋ ይኸፍለለን፣ ናተን ከኣ ይሓፈስ። ሕጂ ኣብዚ ከማዕብል ኣለና፣ ኣይተደቅሰንን እያ ነው። እታ ናይ ጆሜትራ 60 እንድያ፣ ካብኣ እንድያ ትብገስ። ስለዚ ተማዊተ። 2012 ሽዑ ኣብ ዓዲ ገዛ ሰሪሕና ማለት እዩ። ሳምሶም ሓወይ ብኩሉ ፋይናንስ መዊልዋ። እታ ናይ መጀመርያ ፍርያተይ ኣብ ዓዲ ኣላ እታ ህንጻ። ክልተ ገዛ ምስ ሙሉእ ካንሸልኡ ዲዛይን ገይራስ ቀዳማይ ጆሜትራ ኮይነ ዝመራሕኩላስ 2012 ዓመተ ምህረት ማለት እዩ። ኣብ 3 ወርሒ ወዲእና እያ ነዚኣ። ዝመስል ማለት እዩ ሰሚር። ሓጎስ ጉሉላ። ትድውሉላ። حبيبتي، معليش حبيبتي، حبيبتي مرة معليش، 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 معليش. ኣሮን ኣብ ሃገራዊ መልቀቂ መርመራ ካልኣይ ደረጃ ወይ ማትሪክ ድሕሪ ምስታፉ ብመሰረት ዝረኸቦ ውጽኢት ናብ ትካላት ላዕለዎት ትምህርቲ ሃገርና ዘእትዎ ነጥቢ ረኺቡ። ኣብ ዓመተ 2010ን 11ን ናብ ኮሌጅ ስነ ፍልጠት ማይ ነፍሒ ተጸንቢሩ። ኣብ ዓውዲ ኮምፒውተር ስነ ፍልጠት ድማ 4 ዓመት ዝወሰደ ትምህርቱ ተኸታቲሉ። በዚ እውን ደው ኣይበለን። ማዕረ ማዕረ ናይ ኮሌጅ ትምህርቱ ሸውሃት ፍልጠቱ ከርዊ ኣብ ኢንስቲትዩት ስማፕ ትምህርቲ ወሰኸ። ስማፕ ኣዝየ ዝፈትዎ ቤት ትምህርተይ እዩ። ን5 ዓመት መመላእታኻ ብዘይ ዕረፍቲ ዋላ ሓንቲ ሰሚስተር፣ ሓንቲ ሰሚስተር ከየቋረጽኩ እየ ወዲኣያ። ሓንቲ ሰሚስተር። ሕጂ ኣብዚ ከቢድ ድኻም ነይሩ። ምኽንያቱ ማይ ነፍሒ ውዒለ ሙሉእ መዓልቲ ካብ ሶኒ ክሳብ ቀዳም እያ ክላስ ናይ ስማፕ ነይራ። ማይ ነፍሒ ውዒለ ንግሆ ንማይ ነፍሒ ሰዓት 6 ከይደ ብሽክለታ ካብ ሓስሓስ ኣብ ጎዳይፍ ብሎክ እየ ዝዓጽዋ። ካብኣ ሚኒባስ ናይ 10 ናቕፋ ገይረ ማይ ነፍሒ ሙሉእ መዓልቲ ተማሂረ ማይ ነፍሒ ሽዑ ሰዓት 4 ወዲኤ ሓንቲ ሰዓት ጋፕ ነይራትኒ። ምኽንያቱ 5 እየ ዝጅምር ስማፕ። ነዛ ሓንቲ ሰዓት ከመይ ገይረ የዳቐቓ እየ ዝሓስብ። ኣብኣ 4:30 ወይ 20 ጎደል ን5 ተበጺሐ ሳይክልካ ልዒልካ ሽዑ ጉያ እዩ። ኣብ ሳይክል መቸም እዚ ዕድል ዝበልኩኻ ነዚ እንድዩ ብጣዕሚ እየ ዝጎይ። ግን ይቆጻጸር እየ ከባቢ። ሳባ ቢልዲንግ ትራቮሎ። ኣብኣ ሽዱሽተ ሲክስ ፍሎር ንላዕሊ ደይብካ ከኣ ኣካውንቲንግ ትምሃር ምስ ረሃጽካ። ሕጂ ገሊኡ ቀዳመይቲ ክላስ ይስከፍ እየ። ምኽንያቱ 5ን 10ን ርብዕን ኣቱ ተማሃራይ ኣትዩ ይጸንሓካ ምሽት ረሃጽ። እትው ኢልካ እታ ሸቓ ትሕጽባ ክፍት ክፍት ፍልጥቲ ቦታ ነይራት ንእሽተይ ንፋስ እንዳወሰድኩላ ከምዚ ሓሊፉ። ሕጂ እቲ ክብደት ኣብዚ እንታይ ይመስለካ ሰሚር ሓወይ? ማይ ነፍሒ 16 ክሬዲት ኣወርስ ተወስድ 17 ኣብ ስማፕ መጺእ ከኣ ክሳብ 15 ክሬዲት ሓሙሽተ ኮርስ ዝወሰድኩሉ እዋናት ነይሩ። ድሓር ናብ ኣርባዕተ ከጉድሎ ጀሚረ፣ ምኽንያቱ ጽዑቕ እቲ ኮርሳት። 31 ክረዲት ኣወርስ ክትወስድ ኣዝዩ ከቢድ እዩ። በቲ መለክዒ ናይ ስታንዳርድ ናይ ኮሌጅ እንታይ እዩ ዝብለካ? እቲ ዝለዓለ ካብ 21 ክረዲት ኣወርስ ክወስድ ኣለዎ። ምናልባሽ ከኣ ከምዚ ዘይሕለፍ ነገራት እንድሕር ኣሎ ክሳብ 23 ክበጽሕ ኣለዎ እዮም ዝብሉኻ እቶም መምሃራን ማለት እዩ። 31 ክረዲት ኣወርስ ክትወስድ ከለኻ ክንድኡ ከኣ ከተጽንዕ ኣለካ። ስለዚ ከይደቀስካ ምሕዳር እዩ። ድሕሪ እዚ ስማፕ ምስ ወዳእኩ ሰዓት 9 ወዲኤ ሓዝሓዝ መጽኤ ተደሪረ ሰዓት 10 መጽናዕቲ ክጅምር ኣለኒ። በቃ ከምዚ መመኽነይታ ገለ ዝበሃል የለን። ባይዘወይ ሰሚር ሓወይ፣ ነብሲ እንድሕር ዕድል ሂብካያ ኣመኽናይት እያ። ከምዚ ዋይ ዋይ ደኺመ ሕጂስ ከዕርፍ ገለ እንድሕር ኢልካ ተመኽን እያ። ከምኡ ዓይነት ዕድላት ኣይህባን እየ ነብሰይ። በቃ ሽዑ ከምዛ ዝበልኩኻ ፕላን እያ እሳ። 2 ሰዓት ነተን ናይ ማይ ነፍሒ ክመሃረን ዝወዓልኩ የጽንዐን፣ መዓልታዊ ከይተኣከባኒ። 2 ሰዓት ከኣ ነተን ናይ ስማፕ ይደግመን። ሰዓት 2፣ 2ን ፈረቓን ይኸውን ማለት እዩ። ብድሕሪኡ 3 ሰዓት፣ 3 ሰዓትን ፈረቓን ደቂሰ፣ ሰዓት 6 ከኣ ንማይ ነፍሒ። ከምዚ እናገበርኩ ከባቢ 2 ዓመትን 8 ወርሕን ዳርጋ ናብ 3 ዓመት ዝገማገም ግዜ ብኸምዚ ሓሊፉ እቲ ህይወት ማለት እዩ። ኣነ ኣብ ቲያትሪካል ኣርት ዲፓርትመንት ኣይኮንኩን ዝፈልጦ። ቅድሚ ናብኡ ምምጽኡ ኣብዚ ትካል ኣብ ዓመት ዓመት ኣብ ንገብሮ መመረቕታ ከም ኣናውንሰር ይሳተፍ፣ ኣብ ድራማታት ይነጥፍ፣ ሓደ ግዱስ ተምሃራይ እዩ። ድሒሩ ድማ ኣብታ ቲያትሪካል ኣርት ምስ ኣተወ፣ እተን ኮርሳት ብምሉአን ምስቲ ኩሉ ስርሑ ማለት እዩ፣ ተገዲሱ መሃር ከም ዝነበረ እየ ዝፈልጦ። ኣሮን ኣነ ክገልጾ ከለኹ ጃክ ኦፍ ኦል ትሬድ ዝበሃል ምሽ ኣለካ ብእንግሊዝኛ፣ ከምኡ እዩ። ኣብ ዘይኣትዎ የብሉን። ሓቁ እዛ ኣነ ጀነራል ሰርቪስ እየ ዝገዛ። ኤሌክትሪክ ክሰርሕ ተራእየኒ፣ ኤሌክትሪክ ክሰርሕ ይቕበለኒ። ምዛ መከረኛ ክዳን ኣሎ፣ ጥዑይ ክዳን ድማ ይክደን እዩ። ሁለገብ እዩ፣ ኣብ ኩሉ ስለ ዝኣቱ፣ ኣብ ኩሉ ስለ ዝኣቱ፣ እዛ ካምቻ እዩ ትገብር። ኣውፅእ ኣውፅእ፣ ዘይዓቢ ቆልዓ ከኣ ኣላቶ እዛ ሻንጣ ኣውርድ ኣቢሉ፣ ብምሉእ ሳንኬል እዚ ቀዲሑ የዕርይዋ። የዕርይዋ። ኣብ ኩሉ እዩ። ስለዚ ናይ ኣሮን ስታይ ከምዚ ኢልካ ክትውድኦ ኣይትኽእልን ኢኻ። ዝገርመካ ኣብዚኣ ገንዘቡ እንዳኸፈለ ከይተረድኣቶ ክወፅእ ኣይደልን እዩ። ከይተረድኣቶ። ልክዕ ዕትው ኢሉ ፕሮፌሰር፣ እዛ ፋይናንሻል ማናጅመንት ሲ ኣብዚኣ እኮ ኣይተረድኣትንን። ከመይ እያ? ይኣቱ፣ ካልእ ይሓፍር እዩ። ኤይ፣ ሻለቃ፣ እዚኣ እኮ እየ፣ ገንዘበይ እኮ እየ ሳይ ደብለላ ደሎ፣ ከመይ ኢለ ከይተረድኣትኒ ኣይወፅእን። ምስ ስነ ጥበባዊ ኣሮን ወልደሚካኤል ኣብ 2016 ኣብ ቲያትሪካል ኣርት ኣብ ስማፕ ኢና ንፋለጥ። ካብ ሽዑ ኣትሒዝና ከኣ ብኹሉ ነገሩ ክሪኦ ከለኹ ኣሮን ካብቶም ኣዝዮም ንፉዓት ደቂ ክላስና እዩ ነይሩ፣ ብኹሉ ነገሩ ማለት እዩ። ኣሮን ድሕሪኡ ከም ኣርቲስት ወይ ከኣ ከም ቲያትሪካል ኣርት ከም ተማሃሮ ተማሂርና ወይ ከኣ ግራጁዌት ጌርና ምስ ወጻና፣ ካብኡ ንኻ ከም መሳርሕቲ ኮይና ኢና ቀጺልና ማለት እዩ። እቲ ናይ ስነ ጥበባዊ ስራሓት ክሪኦ ከለኹ ዋላ ኣብቲ ብቕዓት፣ ኣሮን ንፉዕ መራሒ መደብ እዩ። ንፉዕ ኮሜድያን እዩ። ንፉዕ ኮሜድያን እዩ። ንፉዕ ፕሮጀክት ማናጀር እዩ። ኣብቲ ናይ ማኔጅመንት ሕጂ እቲ መንፈዓት ኣብቲ ጥበብ ዘለዎ ክሪኦ ከለኹ፣ እቲ ውህሉል ዘለዎ ሞያታት ልክዕ ከምኡ ከኣ ኣብቲ ናይ ስነ ጥበብ ከኣ ይሕግዞ እዩ ንሱ። ስለዚ ኣብ ማኔጅመንት ግራጁዌት ስለ ዝገበረ ኣብቲ ናይ ምሕደራዊ መዳይ ናይ ስነ ጥበብ ኣዝዩ ንፉዕ እዩ። እቲ ናይ ቲያትሪካል ኣርት ምስቲ ዝነበሮ ተውህቦ እቲ ዝወሰዶ ክላስ ከኣ ኣዝዩ ንፉዕ እዩ። ሕጂ ኣብ ሓያሎ ስራሓት ብሓንሳብ ሰሪሕና ኢና። ንኣብነት ኣብ ናይ ኢሚግሬሽን ከም መራሒ መደብ ኮይኑ፣ ኣብ ክልተ፣ ሰለስተ፣ ኣርባዕተ፣ ሓሙሽተ ክሊባት ዝኸውን ብሓንሳብ ሰሪሕና ኢና። ገለ ሾርት ሙቭታት ገለ እውን ሰሪሕና ኢና። ሕጂ ብሓፈሻ ዋላ እቲ ዘለዎ መደባት፣ ዘለዎ ጽሑፋት ክሪኦ ከለኹ እውን ኣዝዩ ካብቶም ዘንድቖም ሰባት እዩ ማለት እዩ። ሕጂ ብሕጽር ዝበለ ክገልጾ ከለኹ ንኣሮን፣ ወዲ ሰብ ነናቱ መለለይ ኣለዎ፣ ወይ ከኣ ወዲ ሰብ ነናቱ ባንዴራ ኣለዎ። ሰብ ከኣ ነናቱ ሕብሪ ኣለዎ። ስለዚ ሓደ ሰብ እንተ ደኣ ሓንቲ ሕብሪ ኣላቶ ኢልና ኮይና፣ ኣሮን ግን ምስዚ ኩሉ ሞያታቱ ደሚርካ ብውሁድ ሕብርታት ወይ ከኣ ብብዙሕ ሕብርታት ዝቖመ እዩ። ስለዚ ቀስተ ደበናዊ ሕብሪ ዘለዎ መንእሰይ እየ ክብሎ ዝኽእል። ኣብ 2014 ስነ ሕሳብ ብዲፕሎማ፣ ኣብ 2015 ማናጅመንት ብዲፕሎማ፣ ኣብ 2016 ICT ብሰርቲፊኬት፣ ኣብ 2017 ድማ ቲያትሪካል ኣርት ብዲፕሎማ ክምረቕ ክኢሉ። ብሓፈሻ ካብ 2013 ክሳብ 2017 ኣርባዕተ ዓውደ ትምህርቲ ብምቕሳም ንብዙሕ መሲጡ። ንግዚኡ ኣመሓዲሩን ኩሉ ከም ዝኽእሎ ኣሚኑን ዝተፈላለየ ዓይነት ትምህርቲ ዝቐሰመን ክምረቕ ዝኸኣለን ጆሜትሪ ኣሮን፣ ፍልጠቱን ክእለቱን ከበርኽ ድሕሪ ምኽኣሉ ብፍሉይ ክሽለም በቒዑ እዩ። ዝበለጸ ነገር ሕጂ እቲ ውጽኢታውነት ናይ ግዜ፣ ተወሳኺ ጻዕርን ኢፈርትን ኣጥፊእኻሲ ኣብ ሓደ ዓቢ ደረጃ ንኽትበጽሕ ብዘይ ቀልዓለም ደኺመ። ሕጂ ኣብዚኣ ዝኸበደት ክፋል እንታይ ነይራ መስለካ ሰሚር ሓወይ? ፈተና ናይ ማይ ነፍሕን ናይ ስማፕን ክልቲኡ ብሓንሳእ ይጋጨወኒ ነይሩ። ሰብ ናይ ሓንቲ መዓልቲ ፍልልያ። ሚድ ናይ ማይ ነፍሒ ፋይናል ናይ ስማፕ እያ። ፋይናል ናይ ስማፕ ከኣ ሚድ ናይ ማይ ነፍሒ እያ። ነናይ ሰሙን ፍልልይ ናይ ሓንቲ መዓልቲ ፍልልይ ኣላተን ሕጂ እዚኣ። ሕጂ ኣብቲ ነየናይ ኢኻ ተጽንዕ? ሕጂ ነዚኣ ኣብ ፕላን ጥራሕ ኢኻ ተውጽኣ። ኣቐዲምካ ነቲ ወዲእኻዮ ትጸንሕ። ኣብ ሓደ መዓልቲ ደይ ርስዓንስ በዓል ስለ ዝነበረት ነጢራስ ክልቲኤን ፈተናስ ኣብ ሓደ መዓልቲ ውዒለን። ማተርያል ማነጅመንት እየ ዝመሃር ነይረ። ናይ ኣካውንቲንግ ከምቲ ዝበልካኒ ነጥቢ ብጣዕሚ ጽቡቕ እዩ ነይርኒ። 3.2፣ 3.4። እታ ዝተሓተት ዘምጻሲ 2.9 እያ። 2.9። እሞ ኸኣ ምስቲ ብዝሒ ኮርስ። ደሓር ማነጅመንት ምስ ቀጸልኩ ግደፎ። በቃ 4፣ 3.8፣ 4፣ 3.8፣ 3.6 ካብኡ ነቕ ምባል የለን። ምክንያቱ እቲ ተጥፍኦ ዘለኻ ጻዕሪ ስለ ዝረኣየካ፣ ስማፕ ሕጂ 4 ምስ ኣምጻእኩ ዶክተር ተስፋይ ንዓስካ ኣሮን ወደይ ኢልኒ። ደሓር እዮም ሓቢሮሞ ከምዚ ከምዚ ኣሎ ተምሃራይ ኣብ ክልቲኡ ኮሌጅ ዝመሃር ምስ በሎ፣ ዋእ፣ እወ፣ ኣብዚኣ ኣላ፣ ደሓር ክንርኣ ኢና። ኢንተርቪው ገይሮምለይ ስማፕ ኣብዚኣ መጋዚን። ከመይ ጌርካ ተመሓድሮ ነቲ ግዜ? እሲ ኣብ ክልተ ኮሌጅ እሞ ኸኣ ክንድዚ ክረዲት ኣወርስ፣ ዕረፍቲ የለን። ጎኒ ጎኒ ኸኣ እንታይ ይፈቱ መስለካ ሰሚር ሓወይ? ነታ ዘላትኒ ሸር ምግባር። ደቂ ክላሰይ ፍትፍት ኣቢለ ኮፍ ዲስካስ ትገብር። ሰብ ምሕጋዝ ከኣ ይፈቱ እየ። ከምዚ ንበይነይ ጥራሕ ኣጽኒዐ ፈተና ኣትየ ገለ ኣይኮነን። እታ ዝፈልጣ ከመይ ገይረ ናብ ሰብ የሕልፋ እየ ዝሓስብ። እቲ ዝኹሉ ዝወሃቦ ዝነበረ ኣሳይንመንት ብግቡእ ዝሰርሕ፣ ንጡፍ፣ ኩሉ ግዜ ቢዚ፣ ናይ ዕረፍቲ ዝኸውን ግዜ ዘይብሉ ገለ ኮይኑ እየ ረኺበዮ። ከምዚ ንኹሉ ትውንኖ እሞ ግን ንኹሉ ከኣ ኣድማዒ ዘይምዃን ክኸውን ይኽእል እዩ። ኣብ ኩሉ ኣድማዒ ምዃን ግን ከምዚ ፍሉይ ተውህቦ እዩ። ስለዚ በዚ ዘለዎ ፍሉይ ተውህቦ፣ ሓንቲ ደስ ትብለኒ ናይ ኣሮን ካላ ንኣሽቱ መንእሰያት ከኣ ሓጋዚ እዩ። ሕጂ እቲ ከምዚ ሒዝዎ ዘሎ ንኣሽቱ መንእሰያት ናይ ምሕጋዝ፣ ኣርኣያ ናይ ምዃን፣ ካብቲ ዘለዎ ከኣ ብዝያዳ ማርሽ ንኽውስኽ ኣብ ዝለዓለ ደረጃ በጺሑ ንኽሪኦ ከኣ ተስፋ እገብር። ኣሮን ካብታ ሽዱሽተ ኣሕዋት ዘፍረየት ስድራ ኣቶ ወልደሚካኤል ጊላኡን ወይዘሮ ዘውዲ ተስፋይን ሕሳስ ልደ እዩ። እዛ ስድራ ኣብ ትምህርቲ ልዑል ዝኾነ ተገዳስነትን ኣጠማምታን ከም ዝነበራ ይሕብር። ኩሎም ኣሕዋት እዛ ስድራ ኣብ ትምህርቲ ጸብለል ኢሎም ኣብ ዝተፈላለዩ ትካላት ተመዲቦም ብሞይኦምን ብጥበባዊ ክእለቶምን ከም ዘበርከቱ እውን ይገልጽ። ብዓበይቲ ኣሕዋቱ ልዑል ምክትታል፣ ደገፍ፣ ሓገዝ፣ ሓልዮትን ምትብባዕን ክረክብ ዝኸኣለ እዚ መንእሰይ፣ ኣሰር ኣሕዋቱ ክሕዝን ነጸብራቕ ናቱ ድማ ንጉዕዞ ትምህርቱ ብዓወትን ብብሉጽ ውጽኢትን ከሳልዮን ክኢሉ እዩ። የመስግኖም። ብቐንዱ ርእሱ ኸኣ ኣደይ፣ ነደይ ዝኸውን ምስጋና የብለይን። 24 ሰዓት ኣደይ እያ ትከታተልና። ኣቦይ ስርሑ ጥራይ። ስራሕ ናይ መንግስቲ እያ፣ በቃ ፖሊስ ስለ ዝኾነ ስራሕ ኣቱ ኣደይና እያ ትከታተልና። ካብ ቅድሙ ውዑይ እዩ ኣሮን። ውዑይ እዩ ግን እንዳወዓየ ስርሑ ኣየቋርጽን እዩ። ትምህርቲ ንፉዕ። እንታይ ኣተሓሕዛ ክትገብራሎም ነይርክን? ዋላ ሓንቲ ምሳሖም ድራሮም ገይረ ኣብ ገዛ ምጽናሕ እምበር ክዳኖም እሓጽበሎም። እታ ምግቢ እውን ቀጥታ ኣይወጽእን እየ ናይ ምሸት እንድሕር ኮይነ ክቕበሎም ኣለኒ። ሻሂኦም ተዓሞቶም ኩሉ ቀሪበሎም እየ ዝጸንሕ። ብኣምላኽ ከኣ ሂቡኒ እምበር ከምኡ ገይረ እውን ኣይኮነን። ከምዚኣ ተጌርካ እዚኣ ክገብረልካ፣ እዚኣ ተጌርካ ሳይክል ክትግዝኣልካ፣ ከምዚኣ ተጌርካ ባድላ ክገብረልካ፣ ከምዚኣ ተጌርካ ናብዚ ክሻ። ሕጂ ነየን ይድርያ መስለካ፣ ንሕና እታ ታርጌትና እታ ትምህርቲ እያ። እሱ ከዓኒ፣ ዋላ እቲ ህፃን ከሎ ይዝከረኒ፣ ብዚ ኣግኣዝያ እንዳተምሃረሲ፣ እዚኣ ዓመት እዚኣ እንድሕር ወዲኻ ሳይክል ኢልዮ። ቀዳማይ ብልጫ ኣብዚኣ እንድሕር መጺኻሲ ሳይክል ኢልዮ። ደይትርስዓኒ፣ ብልጫ ምስ ወሰደ ብቐጥታ ንዓምበረብ ሸር ካምፓኒ እየ ዝሰርሕ ነይረ። ካብ 92 ኣትየ ኣብኡ ምስኦም እየ ነይረ ኣባል። ሕጂ ብጉያ ንዓምበረብ መጺኡ። ነቶም ዋርድያ ናይ ገዛና ዮናስ ደልየ ኢልዎም። ዮናስ ሓወይ ኣኽሲረካ ኢሉኒ። ኣኽሲረካ ማለት ሳይክልሲ፣ ከሲርካ። ኣነ ግን እሱ ኣይኮነን ዝረኣየኒ ነይሩ። ብማኪና ወስዶ፣ ብልጫ ተወሲዱ ይስእሎ። ሕጂ ክስእለካ እየ። ብሙሉና ዋላ ኣኮታትና ኣይትበል፣ ኣሕዋተይ ኩላትና ነናትና ፕሮሚስ፣ ኣደይ ከይተረፈት በራድ ሻሂን ሙሉእ ቅጫን ሕምባሻ ሙሉእ ማለት እዩ። ሕጂ እዚ ኩሉ ግዜ ኣብቲ ገዛ ትረኽቦ እዩ። ግን እሳ መወዳእታ ዓመት ካብ ኣደይ ትቕበሎ፣ ካብ ኣሕዋተይ ካባይ ስለ ዝጽበያ፣ እዚ ይረኣየካ እቲ ክስታይ ኣብቲ ውጽኢት ከኣኒ ብጣዕሚ ድማ ነይሩ። ሕጉሳት ኢና ብናይ ኣሬ ውጽኢት። ዕለታዊ ናብ ስርሑ፣ ዝምህረሉን ዝተቖጸረሉን ቦታ ብብሽክለታ ይመላለስ። እታ ካብ ዓንዲ ሕቖኡ ዘይፈልያ ቦርሳ ተሓንጊጡ ኣብ ስራሕ ይጽመድ። ዕለታዊ ናብርኡ ብምእኩል ምሕደራ ግዜ ይመርሕ። ኣብ ግዜ ዘለዎ መረዳእታ ኸኣ ኣዝዩ ልዑል እዩ። ዋላ እውን ንኻልኢት ትኹን ኣብ መዓላ ከውዕላ ይመርጽ። ንመሳርሕቱ፣ መምህራኑ፣ መተዓብይቱ፣ መማህርቱ፣ ንብዕድመ ዝዓብይዎ ሰባትን ንኣሽቱን ብሓፈሻ ምትሕግጋዝን ትሕትና ዝመልኦ ምቕሉልነትን የርኢ። ፍቕርን ሓድነትን መስሪቱ ኸኣ ኣብ ዕለታዊ ህይወቱ ብሕጉስ መንፈስ ክኸይድ ይምነ። ወናኒ ብዙሕ ሞያ ዝኾነ ኣሮን ኢዱ ኣብ ዘየእትዋ የብሉን። ንኽገብሮ ኣለኒ ኢሉ ዝተበገሰሉ ዕላማ ድማ ከተግብሮን ከድምዓሉን ኣይጽገምን። ኣብ ዝተፈላለየ ኣጋጣሚታት ከም ኣኼባታት፣ መመረቕታ ተምሃሮ፣ ሞያዊ ኣስተምህሮን ካልእን ከም ሰኣላይን ኤዲተርን ብምዃን ክሰርሕ ጸኒሑን ኣሎን። ኣብ ምዕቃብ ሰነድ፣ ኣብ ምምዕራግን ምሽላምን ጽምብል ተምሃሮ እውን ይሳተፍ። ብዝግባእ ሓላፍነት ወሲዱ ኸኣ የተግብር። ኣሮን ካብቲ ዓቢ ነጥቢ ዘማልኦ፣ ኣብ ሶሻል ላይፍ ኣዝዩ ንፉዕ እዩ፣ ምስ ኩሉ ፍቱው እዩ ብኹሉ። ኣካዳሚካል እንተወሲድዮ ኸኣ ካብቶም ዝለዓሉ ተምሃሮ በቲ እናሰርሐ፣ በቲ እናበለ፣ በቲ ነዛ ትምህርቲ በዲሁ ነዛ ኣካውንቲንግ ብኤያት ጥራሕ እዩ ወዲእዋ ኩላ ናተይ። ኩሎም ዘለኻ ኣይሓትት፣ ስለዚ ምስጉን ተምሃራይ ብኹሉ። ኩሎም ኣሕዋቱ እውን ቅድሚኡ ኣብዛ ሓዝሓዝ ተወሊዶም፣ ኣብዛ ሓዝሓዝ ከኣ ትምህርቲ ካብዚኣ እናተቐሳቐሱ እዮም 23 ዓመት ገይረን ኣብዛ ሓዝሓዝ ኣብዚ ካምቦ ኣጅብ ኣብዚ ገዛውቶም ነይሩ። ካብዚ ርሑቕ ንቀረባን ከይዶም እቲኦም እንዳተማሃሩ ብልጫ ከዱ ነይሮም። እሶም ከኣ ሞራል ይህብዎ ነይሮም። እሱ ናይ ትምህርቱ ምቅላስ ጥራይ እዩ። ኣተዓባብያ ከኣ ናይ ብሓቂ ብስነ ስርዓት እዮም ዓብዮም። ኣምላኽ ይቐጽዕ ይህብና እምበር፣ ቀጺዕናዮም ኣይኮናን። ካብ ዮናስ ጀሚርካ ትምህርቲ ንግሆ ወፍሪ ምሸት ኣትዉ ብጣዕሚ ጠባይ ነይርዎም። ብእንታይ ሽሙ እዮም ዝወፍሩ ዝኣትዉን ብስነ ስርዓት እዮም ዓብዮም እቶም ቆልዑ ባዕሎም ብነብሶም ቀጺዕናዮም ዘይኮናስ ተዋህቦ እዩ። ስለዚ ኣነ ብደቀይ ሕጉስቲ እየ። መንእሰያት ክንርኢ ኢና። ዳርጋ ክነፍሩ ዝቐርቡ ዘለዉ ነፈርቲ ኣብ ምዕላብ ድዮም ዝርከቡ ዋላ ኣብ ምብራር ትጠራጠር ኢኻ? ጭርቃንን ዋዛን ዘይፍለዮ ስነ ጥበበኛ ኣሮን፣ ኣብ ስነ ጥበብ ሰናፍ ከም ዘይኮነ ስርሓቱ ይምስክረሉ። ነፍሲ ወከፍ ዕላላቱን ሕክያታቱን ከኣ ኣፍ ዘየኽድኑ እዮም። ከም መራሒ መደብ ብምዃን ኣብ ሓድሽ ዓመት፣ በዓል ናጽነት፣ ምስ ስታፍ ምምሕዳር በለዛ፣ ጉጅለ ባህሊ ሰሲና፣ ምስ ክፍሊ ኢሚግሬሽንን ዜግነትን፣ ብሓፈሻ ምስ ዝተፈላለያ ጉጅለ ባህልታት፣ ምስ ናይ ዩትዩብ ቻነላትን ብምዃን፣ ከምኡውን ብሚኒስትሪ ምክልኻል መኮነን ሓበሬታን ጎስጓስን ኣብ ዝተኻየደ ውድድር ስታንድ ኣፕ ኮሜድን ምምራሕ መደብን ክሰርሕን ተወዳዲሩ ክዕወትን ክኢሉ እዩ። ኮርያ፣ ኣነ ናይ ኮርያ ይገርመኒ እዩ። ኣብ መዓልቲ ቫላንታይን እንተ ደኣ ሳውዝ ኮርያ ኬድካ ትግረም ኢኻ። ደቡብ ኮርያ እንድሕር ኬድካስ ቫላንታይንሲ ናይ ፍቕሪ ቀይሕ ዕምበባ ገለ ጌርካ ይሂን ምሂን ድበሃሉ እዮም ምሽ? ኣብ ሬስቶራንት እንድሕር ኣቲኻስ ዳርጋ ቆየቋ ኢኻ ትርኢ ብኡ። ምኽንያቱ ኮርያውያን ክዛረቡ ከለዉ ከምዚ ኩላትና ንከታተሎ ኣብ KBS ገለ ብዝተፈላለየ ሜድያ ይገርመካ እዩ። ምስ ኣፍቃሪቱ እኮ እዩ ዝዕልል ዘሎ። እዚ እንታይ እዩ? እዚ ሕጂ እንታይ ኮይኑ እዩ ኣብ ቫላንታይን መዓልትስ ክንድዚ ደንጸርጽረላ ዘሎ ኢኻ ትብል እስኻ? ክትርጎም ከሎ እዚ እንታይ እዩ? ካብ ልበይ እየ ዝፈትወክን ዘፍቅረክን። ጭር ጭር ንሻ ሽንሻ ትቐበላ። ስሩንዞ ስንዝሩዮ ስንዝሩዮ ምሳሕ ሰሪሕክዶ ማለት እዩ እዚ። እወ፣ ኮርያ ትፈልጡ ብዙሓት ኣለኹም፣ ክንካታዕ ንኽእል ኢና፣ ጸገም የለን። ተርጒመ እየ ኣምጺኤዮ፣ ኣነ ተርጒመ እየ ኣምጺኤዮ። በዚኣ ዘለዋስ ውይ ይብላ ኣለዋ። ማለት ክጋገ ኸኣ ይኽእል እየ ከም ሰብ መጠን። ምልስ ተብላ ኖ። ኒሻ ሽንሻ ተቖጢዓ፣ ቆልዓ ረቢሽዋ ገለ ኣይሰለጣን፣ ሽጉርቲ ሓሪርዋ ኩሉ እንጸርጺራ ኣላ። ሲስዋታ ሰዋሳሳያ፣ ሁሰታ ሃሃሳሳያ። ንስኻ ኸኣ ምሳሕ ተራእይካ ወድኻ ረቢሽና ኣሎ። ኣንጸርጺሮ። ስንዝሮ፣ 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 ጅሮሎ። ንዑ ደኣ ኣብ ጅሮሎ ደይትእትውዮ። እዋ፣ ኣታ እዚ ስራሕ ናይ ክሽነ ደይ ምፍላጥ እኮ ጸገም እኮ እዩ። ኣንጸርጺራ ንሻ ሽንሻ ባግ ኢላ። ስንስዋታ ሃንስዋሳሳያ፣ ሩሩሩ ሃንሳሃሃሳያ። ሰብኡት እሞ በይርድኣኩም ስራሕ ገዛ። ትብሎ ማለት እዩ። ንሻ ሽንሻ ትቕብል ኣቢላ ኣንጸርጺሩ፣ ስንዝሮ፣ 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 ስንዝሮ። ሕራይ ኣሞረ ጸገም የለን ኢሉ ኣስተኻኺልዋ። ወዲ 11 ዓመት ኣብ ቤት ትምህርቲ ባሕቲ መስከረም እየ ከም መራሒ መደብ ኮይነ ጀሚረ ማለት እዩ። ሕጂ ካብዚኣ ጀሚራ እታ ናይ መራሒ መደብ እያ እንዳዓበየት ትኸይድ። ኣብ ዝተፈላለየ መዕጸዊ ትምህርቲ ሕጂ ኣናውንሰር ኮይነ ይሰርሕ ከም ተዋሳኣይ ከኣ። ካብ ንእሸይ ይጅምር። ኣሲ ብንእሸይ ውዑይ ባህርያት፣ ጆክሲ ይፈጥረ ነይ በዓል። ሽዑ ስቴፕ ባይ ስቴፕ ከምዚ እንዳማዕበለ ከይዱ ኣብ ስማፕ ሕጂ ቀንዲ ቲያትሪካል ኣርት ዘውሰደኒ ንሱ እዩ። ምኽንያቱ ነቲ ሞያ ትምህርቲ ክትውስኸሉ ኣለካ። ኣብዚ ትምህርቲ እዚ ሕጂ እዞም ኩሎም ዓበይቲ ስነ ጥበባውያን ናይ ሃገርና ዓቢ ኣበርክቶ እዮም ገይሮም። ራፍ ኢና ንጽሕፍ ነርና፣ ኮሜዲ ክትጽሕፍ፣ ገለ ክትጽሕፍ። ሕጂ ከመስግኖም ዝደሊ መምሃራን ኩሎም ናይ ቲያትሪካል ኣርት ዝመሃሩና ኣዝየ ዘመስግኖም፣ ገለ ብዙሕ ነገራት እዮም ሓጊዞምና። ሕጂ እቲ ናይ ስነ ጥበብ ጉዕዞ ኣብዚ ይጅምር። ኮሜዲ ባዕለይ ዝጸሓፍክዎ ደፍርኾ እውን ኣሎ። እዞም ኩሎም ኣብ ጎነይ ዘለዉ መሳርሕተይ ኣዝየ ዘመስግኖም፣ ብፍሉይ ከኣ ኤዲተር ኣብርሃም ኪሮስ ነዚ ኩሉ ዝሰራሕክዎ ስራሓት ከም ካሜራማን ከም ኤዲተር ኮይኑ ዝሰርሖ። እዮብ ሃብተስላሰ ወድ ተጨላ የማናይ ጎኒ፣ ሞሜ ሞሞና፣ ኣማኑኤል ወልደጋብር ሞሜ፣ እዚኦም ዓበይቲ ኣርቲስት ኩሉ ግዜ ኣብ ጎንና እዮም። ዲዛይነር ነዚ ሜክኣፕ ዘጸባብቐና ከኣ ፊሊሞን ፊላተረ። ሕጂ ኣብ ጎንናሲ ኣዝዮም ብሉጻት ሰባት ስለ ዘለዉ ኢኻ ሓደ ስራሕ ትሰርሕ። ጎረቤት ትብል ሲትኮም ኣብኣ ከኣ ጀማል ሳልሕ ዕድመ ገይርለይ ኣብ ጎረቤት እውን ሰሪሐ ኣለኹ። ስልሲ ዘርእስታ ሓዳሽ ናይ ኣጽብሕቲ ፊልም ኣብ ስኔማ ደሴ ተዳልያትልኩም ኣላ። ስልሲ። ኮሚደረ ብኻራ ኣብ ጣውላን እንክቕጥቀጥ፣ ሽጉርቲ እውን በቲ ዘይምሕር ካራ ክዳውንቱን ክቕንጠጥ። ስልሲ። ሽጉርቲ ብዘይትን እንክቕሎ፣ በርበረን እውን ንድስቲ ምሉእ ብምሉእ እንክዕብልሎ። ስልሲ። ሽጉርቲ ብረስኒ ናይ ድስቲ እናተለብለበ፣ እሞኾስ መጺ እንድዩ ኣብ ልዕሊኡ ዝዓለበ። ስልሲ። ነቲ ሓያል ረስኒ ናይ ድስቲ ምጽዋር እንክስእኖን ሽጉርቲ ሞኾስ መጺ እንድዩ ኣለኹልካ ኢሉ ደው ዝበለ ከም ሓወልቲ። ስልሲ። ደራሲ ኣሮን ወልደሚካኤል፣ ዳይሬክተር ኣሮን ወልደሚካኤል። ብዘይካዚ ከም ደራስን ኣላይን ኣብ መዳይ ምውሳእ ከም ኮሜድያን ብምዃን ኣብ ሓያለ ስርሓት ተሳቲፉ። ካብቲ ብዙሕ ውሑድ፣ ቶምሰን፣ ከም ኣፉ፣ ጣይታ፣ ጠባሓይ፣ ተኸታታሊት ፊልም ሰበኽ ሳግም፣ ኣብ ኩነታዊት ድራማ ጎረቤት፣ ምስ ናይ ኮቪድ 19 ብምትእስሳር ዝተፈላለየ ጎስጓሳት ዝሓዘለ፣ ከምኡ እውን ኣብ እዋን መመረቕታ ተምሃሮ ስማፕን ናይ መድረኽ ድራማታትን ግጥምታትን ከቕርብ ዝኸኣለ ስነ ጥበበኛ እዩ። ደሓን ዲኻ? ኣነስ ደሓን እየ ዶክተር። ጣይታ ሓሚምኒ፣ ጣይታ ተጸሊእዎ። ጆሜትራ ኣሮን ምስ ስነ ጥበበኛታት፣ ኣፍቀርቲ ስነ ጥበብ ጥቡቕ ርክብ ኣለዎ። ኣብ ነፍሲ ወከፍ ክዓዮ ዝመረጾ ስራሕ ቀዳምነት ሂቡ ግዜኡ ኣመሓዲሩ ይሰርዖ። ጥበብ ውሽጡ ብጥበባዊ ሜላ ኣወሳስኣ ከንጸባርቖን ዝተዋህቦ ገጸ ባህርያት ኣብ ምምሳል ብምልኣት ልቢ ንምትግባሩን ሓያል ጻዕሪ የካይድ። ፍሉይ ትዕድልትን ዝምስጥ ወንን ኣለዎ። ክሳብ ሕጂ ምስ ብጾቱ ዘፍረዮም ስርሓት ጥበብ ናብ ህዝቢ ድሕሪ ምዝርግሖም ዝተፈላለዩ መልሰ ግብሪ ክረክብ ክኢሉ እዩ። ብመሰረት ዝረኸቦ ሓሳባትን ርእይቶን ድማ ኣብ መጻኢ ጉዕዞኡ ደፋኢ ሓይሊ ከም ዝኾኖ ይምስክር። ተመሃራይ ቤት ትምህርቲ ስነ ኪነት ኣብ ዝነበረሉ ግዜ ኣትሒዙ፣ ንመልቀቒ መርመራ ማትሪክ ክሕግዞ ካብ ዝብል ዕላማ፣ ብመምህር ብርሃናዊ ኣብ ዝወሃብ ዝነበረ ናይ ቱቶርያል፣ ማለት ናይ ክልሰ ሓሳብ ትምህርቲ ይመሃር ነይሩ እዩ። ውጽኢት ናይዚ ተገንዚቡን ብዘዋህለሎ ፍልጠት ተሓጊዙን፣ ምስ ግዜ ንተምሃሮ ካልኣይ ደረጃ ስሩዕ ሓገዝ ትምህርቲ ን8 ዓመት ዝኸደ ክህብ ክኢሉ። ብዘይካዚ፣ ስፖርተኛ ኣሮን ኣብ ጸወታ ኩዕሶ እግርን ካራተን ንጡፍ ስፖርታዊ ምንባሩ እውን የዘንቱ። ምስ ጋንታ ጎዳይፍ ከም ተኸላኻላይን ኣከፋፋልን ብምዃን ናይ ሳልሳይን ካልኣይን ዲቪዥን ጸወትኡ ከሰላስል እንከሎ፣ ዓወታት ክሓፍስ እውን በቒዑ እዩ። ነቲ ን6 ዓመት ዝሰልጠኖን ጸሊም ቅናት ዝኣሰረሉን ዓውዲ ካራተ ድማ ኪኖ ከም ተመሃራይ፣ ከም መምህር ብምዃን ኣብ ትርፊ ግዜኡ ኣብ ጂምናዝዩም እንዳ ኮርያ ንልዕሊ 4 ዓመት ዝኸደ ስልጠና ክምህረሉ ከም ዝኸኣለ እዩ እቲ ሓደ ካብ ዕሉላት ደገፍቲ ምዃኑ ዝምስከረሉ ኣሮን ንጉዕዞ ስፖርታዊ ዘመኑ ዘኪሩ ዘዕልል። ኣብ ፈለማ እግሪ ተኽሊ ፍቱው ገዛ እዩ ነይሩ። ኣብ ናይ ትምህርቲ ጉዕዞኡ እውን ሓበን ስድራ ቤቱ እናኾነ እዩ ቀጺሉ። ኣብ ዕለታዊ ህይወቱ፣ ምረቓ ወለዱ፣ ሓገዝ መምህራኑን ጻዕሩን ተደሚሩ ኣብ ዝደልዮ ክበጽሕን ድሌቱ ክሰምረሉን ከም ዝኸኣለ ከኣ እዩ ዝሕብር። ስነ ጥበበኛ ጂኦሜትራ ኣሮን ኣብ 2021 እዩ ምስ ቅሳነት ሃብቶም ቃል ኪዳን ኣሲሩ። ሉል ዝሰመይዋ ጓል 1 ዓመት ምጭውቲ ቆልዓ ድማ ተበኪሩ ይርከብ። ኣብ ሓዳርካ ከምዚ ነቲ ዝጠፍእ ጸዓት፣ ጻዕሪ፣ እቲ ግዜ ሕጽረት ትርድኣለይ ምዃና እየ ዘመስግና ሕጂ በዓልቲ ቤተይ። ምኽንያቱ ምስ ስድራኻ ክትሕልፎ ትደሊ ብዙሕ ግዜ ኣሎ፣ ግን እቲ ኩነታት ኣይሕግዘካን እዩ። መገሻ ትቕኒ ተኮር፣ እታ ዝርካባ ግዜ መጺኻ ኣብዚኣ ክትሰርሕ ኣለካ። ናብራ ስለ ዝኾነ ምሸት ትኣቱ፣ ሰዓት 10፣ 11 ኮፍ ኢላ ትጽበየካ። ሕጂ ቀሊል ኣይኮነን ሰሚር ዓርከይ። ምስ ስድራኻ ክትሕልፎ ዝግባእ ግዜ ብዙሕ ነገራት ኣሎ። ግን ንዕኡ ተረዲኣ ኣብታ ዝርካባ ቀዳመ ሰንበት ሽዑ ተማዊተ ጽቡቕ ግዜ ክሕልፈሉ ዝኽእል ኩነታት እየ ዝፈጥር። ሕጂ ቆልዓኻ እንዳዘናግዓትካ፣ ዋእ፣ እዚ ዓቢ ነገር እዩ፣ ንኣምላኽ መስግኖ ማለት እዩ። ጥዕና ረኺበ ኣብዚ ደረጃ እዚ ምብጻሐይሲ፣ ሰሚር ሓወይ፣ ኣዝየ እየ ዘመስግን። ኣሬታ፣ ከምዚ ዝበልካዮ ሓቂ፣ ጓል ግዜ ዝህባ ሰብኣይ እያ ትፈቱ። ኣብ ከምኡ ቁሩብ ንብል ንኸውን፣ ስማዕ ንኸውን፣ ግን እቲ ስርሑ፣ እቲ ግዜኡ ስለ ዝርእዮ ከዓኒ፣ ሓቂ ትሓይሽ፣ ከምዚ ክብሎ ጥራይ እዩ ዘለኒ። ኣነ እየ ንዑ ኣብ ናቱ ግዜ ክኣቱ ዘለኒ፣ ኣብታ ድመጽኣላሲ ጽቡቕ ገይረ ክቕበሎ ዘለኒ እምበር፣ ደይ ግዜ ደይሃብካና ኢለስ ክብል ኣይክእልን እየ። ምኽንያቱ እቲ ስርሑ ርእየ ኣለኹ፣ እቲ ግዜኡ እውን ርእየ ኣለኹ። ኣብዚ እንድዒ ኣሮን ሓንቲ ሰዓት ምስ ወላ ኣብዚኣ ኮፍ ተይሉሲ፣ ከምዚ ምምካሕ ደይኮነስ ብጣዕሚ እዩ ቢዚ። ቴሌፎን 10 ግዜ እዩ ድውሎ። ሕጂ ንዑ ርኢኻ እንድዒ ካልኣይ ከኣ ደሓን እዩ። ማለተይሲ ኣብታ ድመጸላ የኽብሮ እየ፣ እሱ ድብላ ደኣ እምበር ኣነ እንድዒ ኣብ ልዕሊኡ ክብረት ኣለኒ። ካልኣይ ከኣ ምስቲ ድደኽሞ ገለ ከኣኒ ከም ጽቡቕ ገይረ ክቕበሎ ዝደሊ። ኣዮ፣ ጽቡቕ ገይረ ክቕበሎ ከኣ ኸውን እንድዒ እሱ ድብሎ። ክእላ፣ በታ ድኽእላ። ሓደ ብሞራል፣ ሓደ ብንዋት፣ ሓደ ብሓገዝ፣ ብኹሉ እቲ ምትሕግጋዝ ናይ ስድራ ውጽኢቱ ኣብ ግብሪ ርኢናዮ ኣብ ናይ ኣሮን። ኣብ ኮሌጅ ማይ ነፍሒ ብዓውዲ ኮምፒውተር ስነ ፍልጠት ማለት ኮምፒውተር ሳይንስ ትምህርቱ ድሕሪ ምዝዛም፣ ኣብ 2016 ናብ ሚኒስትሪ ምክልኻል ስታፍ ምምሕዳር በለዛ ኣብ ክፍሊ ስልጠናን መጽናዕትን ተመዲቡ ዝሰርሕ ዘሎ ጂኦሜትሪ ኣሮን፣ ኣብ ዝተፈላለየ እዋናት ኣብ ጽገና ኮምፒውተር፣ ቴክኒሽያን፣ መምህር መባእታዊ ስልጠና ኮምፒውተርን ብምዃን፣ ነቶም ካብ ዝተፈላለያ ግንባራት ዝመጹ ሰልጠንቲ ኣብ እምባትካላን ተኮርን ስሩዕ ሞያዊ ስልጠና ክህብ ጸኒሑን ዘሎን። እዚ ብንእሱ ዓቢ ድርኺትን እወታዊ ጽልዋን ዝፈጥር ዘሎ ስነ ጥበበኛ፣ ሞያዊ ቅየሳን ስነ ፍልጠት ኮምፒውተርን ካልእን ወኒኑ ይሰርሕ ኣሎ። እዚ ድማ ንብዙሕ ዘነቓቕሕን ዝድርኽን ሓይሊ እዩ። በዚ ኣጋጣሚ ከመስግኖም ዝደሊ፣ እቶም ዓበይቲ መምሃራን ብዘይቀልዓለም ነቲ ሰብ ንምቕያር ዝገብርዎ ጻዕሪ ኣዝዩ ዘሐጉሰካ። ክቡር ጀነራል ፊሊጶስ ወልደዮሃንስ ድማ ኣብ ትምህርቲ፣ ንትምህርቲ ዘድሊ ነገራት፣ ኣዝዩ ትምህርቲ ዝፈቱ። ሕጂ ከምዚኣን ከምዚኣን ደሊና ክትብሎ ከለኻ፣ ሲክሚክ የለን፣ ጠረግ። ሕጂ እዚ ዓይነት ሞቲቬሽን በቲ ላዕላይ ሃይራርኪ እንድሕር ኣሎ፣ እንታይ እሞ፣ ካብዚ ዘለኹ ንላዕሊ ተማሂረሲ ካልእ ከፍሪ እየ ዝደሊ ሰሚር ሓወይ። ጥዑማት እዮም እቶም ዓበይቲ ሓለፍቲ። ናይ ቀረባ ሓላፊና ሌተናል ኮሎኔል ጎይትኦም ኣቦና እዩ። ዓርክኻ፣ ኣቦኻ፣ ሓላፊኻ ኣይኮነን። ንምምላእትናስ ብልዑል ሞቲቬሽን እዩ ዘስርሓና። ኣብ መወዳእታ ዝተርፍ ነገር የለን። ንኩሎም መሳርሕተይ፣ መተዓብይተይ፣ ንኩሉ ነዚ ኣብዚ ደረጃ እዚ ንክበጽሕ ኣጆኻ ዝበለኒ ኣዝየ ዘመስግን። ደቀይ ተምሃሮይ ከኣ። ሰየሰና ሰየሰና እንቋዕ ኣብዚ ኣብቅዓና። ሰየሰና ሰየሰና። ርሑስ በዓል ልደትን ሓድሽ ዓመትን እናበልኩ፣ ንሎሚ ዘዳለናዮ ትሕዝቶታት ከምዚ ዝተኸታተልኩሞ እዩ ነይሩ። ዝመጽእ ሰሙን እዩ ክኸውን ምርኻብና። ክሳብ ሽዑ ግን ሰሰናዩ። ብምኽንያት በዓል ሓድሽ ዓመትን ልደትን ከነቕርቦ ዝጸናሕና ትሕዝቶ ኣብዚ ዛዚምና ኣለና። ኣብዚ ምሳና ሓቢሮም ዝጸንሑ ሰኣልቲ ዮሃንስ ዮሴፍ ከምኡ ድማ ሳይሞን መርሃዊ ብምዃን እዮም ምሳና ሓቢሮም ጸኒሖም። ንኹልኹም ርሑስ ሓድሽ ዓመትን በዓል ልደትን ክኾነልና እናተመነና፣ ደጊምና ደጋጊምና ርሑስ በዓል ክንብል ንፈቱ።